ይኣቶያም ንስኻ መዓሱን ኣይክትልወጥኒ ኸም ጠመቴን ደለይቲን ብዙሓት እዮም ጽባቐይ መወዳደርቲ ኣልበዩ ስሩዕ ቁመና ምስ ተሓራፊ ጸጉሪ ምሽ ኣወዳት ኣውልድ ከይተረፋ ዝቐንኣሉ ሓነን ዘብል መልክዕ ዘለኒ ንስኻ እንታይ ኣለካ ኣይ ካብ ገንዘብ ኣይ ካብ መልክዕ ካብ ኩሉ ዜሮ ኮይኸም ምፍጣርካ መማልእቲ ዓለም እንተዘይኮኑ ኣብ ካልእ ትርጉም የብሉን ኣቕማኻ ግዳዘ ትፈልጥ ጠሪልካ ፈቲይኪ ኣፍቂረካ ክትብል ኣይተሓፍርን ድሕሪ ዛ ሕጂ ኣብ ጥቓይ ከይትቀርብ ምሽ መሊኦም ሓነን ዝብሉለይ ኣወዳት ከለዉ ቤና ኣብዛ ምድሪ እንተንተርፍ ከመን ቁልሕ ኣይመስበልኩኻን ኣንታ ናይ እንዳመን ደፋር ኢኻም ብሂወተይ ከማኽ ዓይነት ሰብ ሕጋጥሞ ኣይፍለጥን ፍትወትካ ኪድ ምስሓምካ ፈውሲ እንተኾነካ ጣጢካ ተዓጥቕኖ ብምባል ሕልፍ ሓሊፎም ሂዛቶ ዝነበረት ጽማቕ ኣብ ገጹ ዝደፍኣትልሞ ከዓ ኣብ ቅድሚ መሓዙታን ካልኦት ሰባትን እታ ኣብ ሂወቱ ዘይርስዓ መዓልቲ እያም ሽዑ ዝሓርቆ ሕርቃን ውሽጡ ዝተቓጸሎም መግለፂ ኣይርከቦን እዩ ምስ ተደፍኦ ጽማቑ ሰባት ብኣግርሞ ተጠጠዊም ከሳብ ዝዕዘቦ ከይተረድኦም ኣብ ማእኸል ጎደና ነዊሕ ደቓይቕ ዝተጓዓዘም ኣብ ጉዕዝኡ ግና ደጋጊሙ ንከይምለሳ ምስ ነፍሱ ቃሊዓቱን ስምዒቱን ይቋፀር ነበረም ኣብዛ ምድሪ ካብ ዝዓቢ ውርደት ንኣቐትን የለን ንኣቐት ብንኣቐቱኻ ብድዐ ዝተመልኦም ኣብ ጊዜኣ ኣነ ዘይትብል ዕምበባ የላን ጽባቕያ ምስ ጽባቐ ፍየሩ እንተተወዳድሮም ነይራ ብመልክዓ ተመኪሓ ከምዚ ኣይምስበለትንን ይኹን እምበር ጽባቐ ዕምበባ ምስ ጊዜ ረጋፊ ምዃኑ ኣበይ ሞኢላቱ እንዳበለም ምስ ነፍሱ ይዕል ነበረም ድኻ ከዓ ትብለለይ መዓስ ድኻ ክኸውን ኢለ ተፈጢረም መን ምዃኑ ከርእኪ ጽባቐ መጻወት ማንም ኮይኑ ኣብ ዝሓፈፈሉ ጊዜ ኣብ ዓለም ዝሓብቶም ክብሰብ ኮይኖም ኣነ ኣብ ናይ ገንዘብ ጋብላ ክሕንብስ ከለኹ ናይ ቀደም ምስልኺ እንዳዘከርኪ ክትነብዒኺ ሽዑ እንተደንጊጸልኪ ክትርእኒ ኺ ኣብ ዝኾነ ኣጋጣሚ ሕነይ ክፈድም ሕነይ ዝፈዲ ግና ብምሕራም ወይ ከምዚ ኸማኺ ብምውራር ዘይኮኖም ጽኢረ ተለዊጠ ኣብ ናይ ሓብቲ ጫፍ ኣስካላ ምስ ደየብኪ እዚኣ መዓልቲ ኣስሚረላ ኣለኹም ኣይነብእኒ ኣይበሳጭዎን ድማ እንቋዕ ከም ዘፍቀራ ደጋጊመ ነገርክዎም እቲ ካባይ ዘድሊ ነገር ፈጺመ ኣለኹም ካብዚ ደለትኒ ንኣይ ዝምልከት ብሰንካ ግና ከምዚ ናይ ገልኦም ሂወተይ ኣየበላሹን ተስፋ ቆሪፀ መጻኤ ኣይከጽልምትኒ ብምፍቃረይ ኣይተኣስኒ ግን ድማ ስለ ዝነጸገትኒ ዓለመይ ኣየጸልምትኒ ብምባል ብዓወት ሕነ ክፈዲ ምስ ነብሱ ተረዳዲኡ ሕርቃኑ ውሽጢ ውሒጡ ነታ መዓልቲ ሓለፈም ነጸባሒቱ ኣብ ጽምዋ ቦታ ከይዱ ብኸመይ ኣብ ጫፍ ናይ ሓብቲ ኣስካላ ከም ዝድይብ ክሓስብ ጀመረ ብኸመይ ካብ ባዶ ተበጊሱ ብሕጋይ መንገዲ ክሕፍትም ከም ዘለዎ ደጋጊሙ ሓሰብ ኣሰላሰለም ዝተፈላለየ ኣማራፅታቱን ሓሶበለ ንሰሙን ዝኣክል በይኑ ኮፍ ኢሉ ብዙሕ ነገር ተመራመረሙ ኣብ መወዳእታ ኩሉ ገዲፉ ናብ ኣውብኡ ጀርዲን ክሰርሕ መደበም ተሞክሮ ቃሲሙ ብሕርሻ ክእወት ይኽእል ኣብ ዝብል መደምርታይ በፂሑ ሃወብኡ ለጋስ ኣይኮነን እምበር ኣዝዩ ሓብታም ከም ናይ ከብቲ ጸባ ሓዊስካ ዝተፈላለየ ፍሩታታት የፍሪ ሰፊሕ ዝሕረስ ጎልጎልን ኣለዎም ከንዲ ዝኾነ እውን ኩሉ ናይ ከተማ ህይወቱ ገዲፉ ናብ ገጠር ዝኣቶም ሃወብኡ ወሸለ ሰርሓሉ ረኺቡ ሃንጎፋ ኢሉ ተቐቢልዎም ይኹን እምበር ክንደቲ ዝደኽሙ ይኸፍላ ኣይነበረን ናብራ ካብቲ ዝለመዶ ፍልይ ዝበለካ እንተኾነም ዕላምኡ ስለ ዝረአየ ስኑ ነኺሱ ጥራሕ እዩ ዳርጋ ብጥርሑ ይሰርሕ ዝነበረም እንዳበለውን ከባቢ 2 ዓመት ሰሪሑ ገርም ተመክሮ ምስ ኣጥረየም ነፈርቂ ነቶም ክሓርሱ ዘይኽእሉ ስድራ ክኣትዎም ጀመረም እግረ መንገዱን ጥሪት ኣጥረየ ኮታስ ድሕሪ 2 ዓመት ፍረደ ከምኮኖም
ፃዕሩ ኣይከልኦን ግን ብዙሕ ይተርፎ ነበረ ኮይኑን ኣብ ስራሕ ከሎ ዝሸጥ እኽሊ ስለ ዝነበሮም ሓደ መዓልቲ ናብ ከተማ ምስ ከደም ሓደ ክልተ ክብል ናብ ባር ተኣልየም ኣብኡ ዝሰምዖ ዕላል ንሓንጎሉ ቀሳነት ከልኦም ክልተ ክሰቲ ዝሓሰበ ካይተረድኦ ሓሙሽተ ሰትዩ ኣብ ከቢድ ሓሳብ ተጸሚዱ ናብ ግራቱን ጥሪቱን ኣበለ ይኹን እምበር ፈጺሙ ቀሳነት ኣይረኸበን። ክሰርሕ እንትበለበይን ኣብ ሓንጎሉ ዝመላለሶ ዝነበረ እትሰምዖ ዘረባዩ እንታይ ክገብር ከም ዘሎ ሕርበት በሎም ምስ ነብሱ ደጋጊሙ ተማኸረ። መወዳእትኡ ኣብ ሓደ ከቢድ ውሳነ ኣለበ። ኩሉ ምሉ ገዲፉ ሃገሩን ዝዓለሉን ንብረት ገዲፉ ክስደድ ካብ መሬት ኣዱ ሃገሩ ኣርሒቑ ክኸይድ ወሰነም። ክንዲ ዝኾነ እውን ዋላ ሓደ ከየማኸረ ጠሪቱን ንብረቱን ሸይጡ ናብ ሱዳን ገጹ ኣበለም። ኣብ ሱዳን ናብ ሓደ ዝፈልጦ ሰብ ኣትዩ ናይ መወዳእታ ዕላምኡ ኤውሮጳ ንምእታው እዩ። ይኹን እምበር ኣብ ሱዳን ክብገስ እንዳበለ ካብ ሓደ ሰለስተ ግዜ ሕማም ፈፎ ኣበሉ። ካብ ሃገሩ እግሩ ዘለዓለላ መዓልትን ኣብ ትባር ሰምዖ ረገመም። ገርም ክሕብትም ዝጀመርኩ ሰብ እንታይ ክገብር ካብታ በረኽቲ ኣዲ ወፃኹ እንዳበለ ደጋጊሙ ነብሱ ወቐሰም። ከባቢ 6 ወርሒ ብሕማም ዝተሰቐየ ኩነታቱ ተማሕሹ ናብ ሊብያ ተበገሰም። ናይ ኣጋጣሚ ዋላ ሓደ ዝፈልጦ ሰብ ኣይነበረን። ኣብ መንገዲ መስተላለዮም ሰባት እንዳተዋሓደዩ መንገዱ ዝገብር ዝነበረም። በረካታት ሱዳን ብናይ ዝፀነት መኪና ሰጊሩ ዶብ ሊብያ ፈንጢሱ ምስ መጓዓዝቱ ሊብያ ምስ በፅሐም በቢኢሳን ሸውዓተን እንዳመቐሉ በፒክኣፕ እንዳፀዓኑ ጉዕዞ ናብ መሕወል ቦታ ኮነም። ብክንደይ ገዓገልጣም ኣብ መሕወሊ ቦታ በፅሐም። ኣብኡ ግና ሓንቲ ዝፈልጣ ሰብ ዝረአየ ስለ ዝመሰሎም ደጋጊሙ ኣዒንቱ ሓሰይም ኣይኮነትን ኢሉ ሓደ ክልተ መዓልቲ ሸልጋ በዛ። ይኹን እምበር ብዛዕባ ከም ሕሳብ ኣዴው ኣለን። ሓደ ግዜ ግና ፊት ንፊት ምስ ተራኸቡ ንሳ ቀልጢፋ ካብ ቅድሚኡ ክትሓድም ክትብል ሊድያ እንዲህ ሓቀይ ክብል ብኢዳ ከሩ ኣቢሉ ሓዛም ክትዛረብ ኣይተሰምዐትን። እታ መንከማይ ትብል ዝነበረት ንግስቲ ጽቡቓት ሊድያ ኣብ ሽዓ በፂሓ መልሓሳት ኣሎክተት። እታ መልክዓ ትጅሓዝ ዝነበረት ጓል ሒዋን ኣብ ሽዓ በፂሓ መሬት ተኸፊታ ክትውሕጣ ተመኔት። ኣቲ ሊድያ ምስ በላ ፈንጢሳቶ ናብቲ ደቂ ኣንስትዮ ክፍሊ ኣበለት። ንሳያ እታ ናይ ዓለምና ጽብቕቲ ኣይ ግዜ ጉድ ሊዱ በጥራምሲ ንከምዚኣ እቲ ኩሉ ሓፍኮፍ ኣታ እንታይ ኣኸ መሲላ ክድንግጸላ ደ ዋላስ ክሕጎስ እዚ ኩሉ ዝነኣት ምስ ነዚአነ ምሳልዩ ወረ እቲ ሰብ ሓኒ ዝብለሉ ኢላ ትመክሓሉ ዝነበረት መልክዓ ኮነ ቁመናኣ ናበይ ኣበለ ሓቂ ክጋገያ ኣይ ዘንሳ እንዳግዲ መሲላ ኣነ ሊዱንሲ ኣብ ከምዚኣ ቦታ ክራኸብ ኣታ ፍጣሪ እንኳ ነዚ ኣርኣኸኒ ነዚ ክርኢልካ ዲኻ ካብ ተስፋቱ ሃገር ዘውፃኸኒ ክብል ደ ዋላስ እንዳበለ ከም ጽሉል ምስ ነብሱ ይእል ነበረም። ናይ ሱዳን ተኸፊሉ ናብ ባሕሪ ብጋስ ኮነም። ኣጋጣሚ ኣብ ሓደ መኪና በፅሖም። ነብሳ ተዳኺሚ ኣቕሚ ዳርጋ ይብላን። ከም ሰባት ወጋያ ክትስቀል ኮነት ክትወርር ኣይትኽእልን እዮም። ንስኣ ዝመፁ ብምሉኦም ኣብ ካልእ መኪናዮም ደይቦም ገሊኦም ድማ ስለዚ ሓወሉ ንድሕሪት ተሪፎም ሕጂ ተራኺብኩ ሊዲ ይብል ነበረ ብውሽጡ። ኣብ ገጹ ጽማቕ ዝደፍአትሉ ኣብ ቅድሚኡ ተገተሮም። ኣንስኻ ናብዚ ዓለም እንተተርፍ ከማን ዝበለቱ ኣብ ሓንጎሉ እሙሩ ጓይላት ተኺሉ ኣኽዶደም። ኣግዘንባ ዝዓይነቱ ዓይን ጠመተቱም። በዓለ ክትፈልጥ ዝበላይ ዝመስል ገጽ ክህባ ኣይደለይን። መኪና ተበገሰት። ከም ፈጣር ባቡን ተወንጨፈት። ኣብ መንጎ ግና ምልእቲ መኪና ተጨውያ ኣንፈታ ቀይራ መሊሳ ተሓንበበት። ሰብ ጭንቀት ብጭንቀት ኮነት። ገሊኣ ከምዚ ብልያ ንስድራ ጭኒቓ ሓዊሎም ሰብ ንናታ ተሓስብ ነበረት። ንሱ ግና ናይ ነብስካ ገድሹ ሰሓን ያበሊዱ ናትክብድዕ እዩ ዘጭወና ዘሎ እንዳበለ ንኣ ይጥምት ነበረም። ሊድያ ብወገና ብፍርሒ ተዋሒጣ ናብዚኣ ዝተበገስኩላ መዓልትስ እንዳበለት ተራገብ ነበረት። ያለ ወረዱ ተባሃለም ኣቕሚ ዘለዎ ንነጢር ወረደ። ንሱን ከምኡ ሊድያ ግና ኣቕማ ተዳኺሙ ስለ ዝጽንሕም ቀልጢፋ ክትወረይ ተርኣይትን። ክንዲ ዝኾነ ይኸዓ ኮርማ ዝተቐበላም ኣሻቡ ስምዒታዊ ኮይኑ ሓኒካ ፈረጥ ኣብሎ መጹም።
ግዳ እታ ጽማቕ ኣብ ገጹ ዝተደፍአትላ ዕለት ኣብ ሓንጎሉ ስለ ዝመጸት ውሽጡ ደንጊጹላ ክንሱም ንዕቃትኪ ክብል ስቕበላ ክልተ ሰለስተ በትራት ተቐቢላ ምስ ነቃን ዝኣ ናብ ሓደ መዳጎኒ ምስ መካየድ ተኣተወት። ኮፍ ከበሉ ክሕድዎም ጀመሩ። ዝኸፈለ ክወፅኡ ዘይከፈለ ድማ ክስሕነይ እንዳበሉ ናብ ፈለቶም ክደውሉ ቴሌፎን ገና ኮፍ ከበሉ ሓዎም ዝድወል ዘሎ በጃኹም ክቐትሉናዮም ቀልጢፍኩም ሓውሉና ክብሉ ከሎም እቶም መሳኺን ሕጂኸ ናቢና ንድውሎ ዝበሉ ግኖም ጀራር ኣባተር እዮም ኮይኖም ሊድያ ናይ ገንዘብ ፀገም ኣይነበራን ኣሸባይ ሓዊላ ንሱ ናብ ሱዳን ንክፎ ግዜ ዘቐምጡ ስለ ዝነበሩ እቲ ካይፈተወ ካልኣይ ግዜ ከፈለም ይኹን እምበር ቀልጢፎም ክሰዶም ኣይተረኣዩን። ብኡ መጠን ድማ ሊድያ ሕማማ በርትዕም ክከናኸና ድዩ በዓላት ትፈልጥ ክብል ምስ ሕልእኑ ተማግብተ መውዳእቱ ግና ኣሕዌ ሕነይ ዝፈዲ ስለ ዝበለ ካብ ጎና ከይፈለ ምስ ነፍሱ ቃልኣቶሙ ካብቲ ዝሕዎም ዝነበሩ ዘይጠቅም መግቢ ብሓይሊ እንዳኮለሰም በጃኹም ክትሞተኒ ደልያ መድሓኒት እንተለኩም ኢሉ እንዳለመነ ቁሩብ ኣረጋግኣሙ ድሕሪ ወርሒ ይኸውን በዓሎም ናብ ገምገም ባሕሪ ገጾም ወሲዶም ናብቲ መጀመርታ ዝሓወሉ መዝርዓ ከባቢ ኣብፂሖም ክጥርንፎም ቴሌፎን ደው ኢሎም ተመርቃፎም ከምዚ ኢሉ ክሓሊል ኣይተጸበይትን ካብ ሓደ በዝሒ ግዜ ኣብ ቅድሚ ሰብ ኣዋሪዳ ኒኢቓቶ እዮም ዝገበራ ኣይበሉን። ሓንቲስ ስለ ዘፍቀራ ጥሒም ንዘፍቀረት ልቢ እንተኽኢልካ ትቐበላ ኣይኮነን ግን ክተዋረዳ ጽቡቕ ኣይኮነን ዝብል ዘረባ ንጎኒ ገዲፍያ ክሳብ ኣንስኻን ኣብዚ ዓለም ቤና እንተርፍ ሓራይ ክብለካ ዘይሕሰብ ክትብል ዝበፅሐት ኩሉ ሙሉ ኣብ ግምቲ እትያ ሰብ ኮነኒ ዝብል ተስፋ ይነበራን። ይኹን እምበር ናይ ውሽጣ ውሽጡ ገይሩ ክሕግዛ ምስ ነፍሱ ቃል ብዝዓቶ መሰረት ሳላ ዝሓገዛ ካብ ሞት ተሪፋ ምስቲ ጽቡቕ ገይሩ ዘደልደለ ሰብነታ ናብ ኤውሮጳ ክትኣቱ ተምኣዱ ዘላ ከምቲ ሓሳብ ልባውን ኤውሮጳ ኣተወት። ቤና ግን ኣይኮነት ምስኡ እምበር ኣብ ዓዲ ጣልያን ብሰላም ምስ ኣተው ክልቲኦም ተመስገን ኣምላኽ በሉ። ጉዕዞ ባሕሪ ዘፍርሕን ናብ ሓንቲ ንእሽተይ መርከብ ፅዋጥቀት ዝመልአን ነይሩ። ሰብ ናብ ድሌት ኣፋሕ ኣብ ዝበለተሉ ሰዓት ተታሒዞም ናብ ሚላኖ ኣበሉ። ኣብቲ ንግዚኡ ሓገዝ ዝሕወታ ክዕቀቡ ስለ ዝነበሩ ክሳብ ናብ ካልእ ሃገር ኤውሮጳ ዝኸዱ ኣብኡ ዓፂሎም ነብሶም ኣብ ምምላስ ኣድሓሙ። ዝተዳኸመ ሰብነታ በብቁርበ ተማሓሸን እናደልደለት መፅአት። እዚ ኩሉ ክኾን ከሎ ካብ ጎና ኣይተፈለየን ብዘይበቂ ደገፍ ይገብራ ነበረም። ነዝታት ኣብ ግምቲ እትያ ምስቲ ኣብ ሃገራ ክላትን እቆ ዝነበረት እንዳገናዘበት ብጣዕሚ ተገረመት። ኣብ ልዕሊ ዘለዎ ኣክብሮት ሕጅስ ኣይበፅሕም። ኣብቲ ሰብ ዘላይ እዋን ኣብ ጎና ምዃን እሞ ከዓ እቲ ኩሎ ንዒቃቶ ክላ ንልባ ትንከፉም ብእቲ ገብሮ ዝነበረቱን ተጠኣሰት። እንታይ ኮይነ ክንዲ የፍቅረኪ ዝበለኒ ማዕረ ክንድኡ ዘዋርዶ ዝነበርኩም ካብ ምግብረይ ስባ እንተዝኸውን ካልእ ነይሩ። ኣፍቂሩን ዝመፀካ ሰብ እንተኽኢልካ ትቐበሉ ኣይከኣልካን ግን ክትፅወተሉ ፅቡቅ ኣይኮነን። ሰብ ድማ ከፍቅር ስለ ዝደለየ ጥራሕ የፍቅር ማለት ኣይኮነን። ካብ ኮነ ንዝኾነ ሰብ ከፍቅር ይኽእል እዩ። ንኡን ከምኡ ገጢሙ ንኣይ ኣፍቂሩ ኣነ ግን ምስ መሓዝቲ ኮይነ ይላገፀሉ ነይረም። መቼም ወዲ ሰብ መዋዕሉ እንዳተጋጊ ኣይነብርን እዩ። እዚ ዝሓለፍ ኮነ ሰሓራ ጉዕዙ ድማ ክንደይ ነገር ምሒሩኒ እዩ። ብዝኾነ እቲ ቁም ነገር ካብ ጌጋኻ ምምሓር እንድዩ ብመልክዕ ድዩ ብካልእ ነገራት ተመኪሐ ድሕሪ ሕጂ ሰብ ከይጎድእ ምስ ነብሰይ ቃልኣት የለኹ። ወረዚ ኩሉ እንዳሓገዘኒኸ እንታይ ኮይኑ ፅቡቅ ገይሩ ዘየለኒ ክሳብ ሕጂ ኮሪሉ ኣሎ ማለት ድዩ? ካብታ ፅማቕ ዝደፋዕክሉ ሰዓት ኣትሒዙ ሕልም ኢሉ ዝነበረኸ ንስደት ወፂኡ ነይሩ ማለት ድዩ? ከም ሰብ ከማን ድሓይ ክገብር ዘይፈተንኩ ኣብ ሊብያ ክንራኸብ ኢና ኢለ ፈፂሙ ሓሲብ ኣይፈልጥን። ኣብ ሂወት እንታይ ከጋጥም ከም ዝኽእል ኣይፍለጥን ክበሃል ሓቂ እዩ። ይገርም እዩ። ብዝኾነ ሳላ ዝተራኸብና ጠቒሙን እዩ። ንኢካ ዝገደፍካ ሰብ መፂኡ ብሓልዮት ክዕልካ ከሎ ካብ ዝዓቢ ምስዓር የለን ስኢሩን እዩ። በቲ ኮይኑ በቲ ስለቲ ሓልዮቱ ኣብ ትሕቲ ፈጣሪ ምስጋና ይግብኦ እንዳበለት ኣብታ ንእሽቲ ዓራት ብሕቑኣ ደቂሶም ነታ ናይ ተደራቢት ዓራት ኣብ ልዕልያ ዘላ ፍርናሽ እንዳረኣየት ምስ ነብሳ ትዛረብ ዝነበረት ስማዕነ እንዶ ሒኖክ እንታይ ኮንከ ኢኸ እዚ ኩሉ በዲለካ ክንሰይ ሓሊትካ እንዳረኣኻኒ ከለኻ ክትዛረበኒ ፍቓደኛ ዘይኮንኩም ንፅባሒቱ እንዳተመስሐ ተሓቶ ዘለም
ክምልሰለይ ተሰምዐን ከምኡ ይሓሽልካዮ ምሽት ዝፀረበካ ኣለኹ ምስ በለቶ ደጊማ ግዳው ሊድያም ከም ሓንቲ ጓል ሃገረይ መጠን ኣብ ግዜ ፀገምኪ እሞ ከዓ ኣብ ስደትን ሊብያን ካልእ ክሕግዘ ክግቡእ እዩ ምሽ ሓደ ግዜ ዝፈትዎ ዝነበርኩ ዝኾነ ዘይፈልጦ ሰብ እውን ከምዚ ንኣኺ ዝገበርኩልክ ምስ ገበርኩሉ ነይሮም ስለዚ ኣይትሰከፊ እንኳዕ ብሰላም ናብቲ ሰብ ዝበፅሖ በፃሕንም ካብዚ ኢኑ ኣብ መንገድና ክንገብር ኢኖም ንኣኺ ከም ትምነዮ ይፍጠረልኪ ንኣውን ከምኡ መቸም ትምክሕቲ ፅቡቕ ከምዘይኮነ ግዜ ምሒርክ እዩ ኣብዚ ዓለም ዝኸበረ ነገር እንተሎ ሰብ እዩ ሰብ ክቡር ፍጥረት እዩ እሞ ሰብ ኣክብር እዩ ኣብ መፅእ ሂወት ኩን ሰናይ ምንኤልኪ ንኣኺ ብምፍቃረይ ሊድያ ኣይተኣሰነ እዩ ሰብ ኮይነ ንዝኾነት ጓል ከፍቅር ድማ መሰለዩ ምናልባት መፅሖ ልበይ ኣብ ዘይኮን ቦታ ብምዝርአይ ፅቡቕ ምሕርቲ ክሓፍስ ብዘይምኽኣለይ ከም ሰብ ክስምዓኒ ግድን እዩ ልበይ ሰርኪ እኺ ነዚ ክሓብኣልኪ ኣይደልን ነዲድያ ተቓፂልየ ብዝኾነ ምስ ሰብ ከኮነ መድሓኒቱ ትምክሒት ገዲፍኪ ሰብ ጭነዩ ኣብዚ ዳርጋ ወርሒ ጌርና ኣለና ፅባቐኺ መመሊሱ እናደምቐ ይመፅእ ኣሎ ፅብቕቲ ኢልኪ ክትጀሓሪ ኣብ ዝጀመርክሉ ነቲ ኣብ ሊብያ ዝነበረት መልክዕኺ ዘክሪ ምዃን ብናይ መስትያት ክትርእዩ ኣነ ዘይነግረኪ ቅድሚ ሕጂ ፅባቐኺ ምስ ፅባቐ ዕምባባ እንተተወዳድረ ኢለኪ ነይረ ምሽ ረጊፍኪ ነርኪ ከምቲ ዕምባባ ዕድል ጌርካ ግና ካልኣይ ግዜ ካብ ወርሒ ክትደምቂ ዕድል ተዋሒቡ ኩሉም ይኹን እምበር ንክትጀሓሩሉ ኣይኮነን ካብ ጊግኡ ዘይምሓር ሰብ ኣሸ ጥራሕ ይሃራይ ዶ ሊዱ ሕጂ መመንገድና ክንገብር ኢኖም ኣነ ብስኸዶ ሃገር ወሲነልኹ ርክብና ኣብዚ ከበቂ በላ ዓይና እንዳጠመትም ከበቂዒ ዝብል ዘረባ ምስ ሰምዐት እንታይ ከም ዝኾነት ውሽጣ ክሕመስ ተፈለጥ ከምዛ ብዘይ ክዳን ኣብ በረድ ዝገደፏ ከተንፈጥፈጥ ጀመረት ንእለቱ ገፃ ሕዚ ዝበለ ስምዒታት ተፈራረቐ ብኸይ መፃ ኣእንተው ንብኣት ቆፀረም ንውሽጢ ክትሕዞ ተቃለሰት ንብኣስ ኢሩ ግዳ ጥበለሙ ኣብ መእጉርተ ኣልቦም በጃኻ ኣይነፈላለ እዚ ዓይነቱ ኣጣመታት ተፅምቶ ነበረት ቀሲሉ ዝጀመረ ንብኣት ውሕጅ ክቅየር ግዜ ኣይባኸነን ተፈርሻሕዳም ብደገኒ ዝመፅእ ማይ ዝተሓፀበት ምስ መስሎ ነይሩ ማይ ግን ኣይኮነን ናይ ምንታይ ምዃኑ ነጊዜኡ ዘይነፀረላ ብርቱዕ ንብኣት እምበር ሄኖክ ስቂሉ ይእዛባ ነበረ መወዳእቱ ከምታ ዘላታ ዝኾነ ክእብዳ ከይፈተነ ብድድ ምስ በለ ኢዳ ሰዲዳ ከሮ ኣቢላ ሓዘቱም ገፁ ካይመለሰ ጠጠው ደኣበለም ግና ዝኾነ ዘምልኦ ቃል ኣይነበረን ዋላ እኳ ኢዱ ክስሕብ እንተፈተነ ቤን ኣይከሮ ኣቢላ እንደግዲ ሒዛቶ ዘለም ብጀካ መሓዝ ገና ሕጁን ክትፀርብ ኣይተሰምዐትን ምስ ውን ኣይላን በታ ዘይተታሕዘት ኢዱ ተጠቂሙ ነታ ተታሒዛ ዝነበረት ኢዱ ናፅነት ኣውጁ መንገዱ ገበረም ካብቲ ናይ ሓባር መመገቢ ክፍሊ ዝጎየት ናብ መደቀሲ ክፍሊ እዚ ኩሉ ክኾን ከሎ ሰብ ይዕዘብ ነበረም ብከብዳ ተደፊኣ መትርኣስ ኣብ ርእሳ ጌራ ፍርናሽ ክሳብ ዝጠልቂ ኣምሪራ ነበአት ነብልብያ ትነብእ ነይረም ይኹን እምበር ምክንያት መንቢኣ መልሲ የብለን ግን በቃ ጫጭ ውሽጣ ናይ ፅምዋ ስምዒት እንዳተሰምዑ ከብዳ ተገላበጠ ፈፂማ ክትረጋጋዕ ካልኦትን ብጀክኡን ኣብቲ ዘላቱ ቦታ ዝቀረበቶ ወይ ትፈልጦ ሰብ የለን ክዕብደም ወላድ ኣይዘራረቡ እምበር ካብ እግሩ ተፈለየ ትፈልጥን ከንዲ ዝኾነ ምስ መዳቀስታ ከማን ዘይተቀራረበት ናይ ኣጋጣሚ ኣብቲ ክፍሊት ሰብ ኣይነበረን በቃ ፀጉራ እንዳነፅኤት ድሕሪ ምንባብ ብኣቢላ ኢላ ከይተደረረት ሃዲራስ ኢላ ኣብ ድራር መፂ ጎቲቱ ስለ ዝወሰደም ኣብ ቀድሚኡ ኮፍ በለት ኩሉ ነገር ኣፅልኣ እቲ ክምለስ ጀሚሩ ዝነበረ መልክዓ ኮነ ሰብነታ ንድሕሪት ከብል ጀሚሩ እዩ ቀዊሉ ጠመተም ደንገፀለም ብሰንኪ ክንፈላለዩና ምባሉ ከምኡ ከም ዝኾነት ኣይሰሓቱን ከይተረድኣ ንሕነይ ፈደይ ማለት ድዩ በለ ብውሽጡ ገናም ናይ ኣወት እስካላ ከይደየብኩሞም ክኸውን የብሉን ሕነይ ገና ይፈደኹን ዓይኑ ኣብ ገፃ ተኺሉ ኩሉ መንፈሱ ግን ናብ ካልእ ጌሹ ነበረ ከምዛ
ኣብ ቅድሚኡ ሰብ ዘየለ ምስ ነብሱ ኣልነበረም ሃይልዱ ነዚ ኣቕምኸ ጠራራተሉ ነርኪ እንታይ ኣለዎ እስከ ሽዑስ ፍቕሪ ተቐቢልኪ እንተ ነስተማቕሮ ነርና ብንጹሕ ልበይ ብዘይ ቀልዓለም ኣፍቂረኪ ኣፍቂረ ንግስቲ ልበይ ገይረም ከም ብረኪ ብሓገይ ትምንተይ ነይሩ ምናልባት ኣብቲ ሽዑ እዋን ጁባይ ጥርሑ ነይሩ ይኸውን ግን መልኢ ዝፈስስ ሓሊት ነይሩኒ ወዲ ሰብ ልዕሊ ኩሉ ዘድልየ ሓሊት ምክባር ነንሕዱ ምድጋፍ እዩ ብዝኾነ ኢዱ ከምዚ ኢልኪ ቃልጢፍኪ ኢድ ክትሕቢ ኣይመስለን ነይሩ ክብል ጸኒሑ ፋርኬታ ናይ ገሊኦም ወዲቓ ብርቱዕ ድምፂ ስለ ዘስምዐት ብስምባደ ናብ ቀልቡ ተመልስም መግቢ ኣብ ቅድሚኦም ከሎ ክልቲኦም ግን ኣይጀመርዎን ሊድያ ንሽመነት ማንካ ሒዛቶ እምበር ክትኩልስ ኣይተረኣየትን ሊዱ ዘይትበልኢ ናብታም ዝነበርካ ህይወት ክትምለስ እትደልይ ደኺ ገረም ዝሓወኽ ጓል ምስ በላም ገዲፍካ ንክትከይድ ሓሊትካ ኣይልንን እዩ ይብላዕ ይብላዕ ኣይምልከተካን ኣፍጢጣ እንዳጠመተ ተዛረበት ረሊዱ ዋላ መሰኒ ክትበኣሲ ሓይሊ ስለ ዘለኪ ንቅድም ብልኢ ድሓር ከዓ እንታይ ኮነ ኢልኪ ከምዚ ትኾን ዘለኺ ሓቀይ ኣነ ንስኽን ዋላ ሓደ ዝራኸብ ይብልና ምስ በላም እንታይ ከውን ኣለኹ ንበዓለይ መልሲ እንተዘረክብ ከመን ፅቡቕ ነይሩ እንጂ ኣይፈለጥኩን ኣይትሕተተኒ እንዳበለት ኢዳ ኣጣሚራ ገጻ ጠወት ሃይሊዱ ሕጂ መሓዝትኪ ኣይረኣይ ኣይስምዖም ፈቲኽኒ ደኺልዱ ምስ በላ መን ኣነስ ንኣኻ እንዳበለት ከይተረድኣ ሓፊላ ኮፍ በለት ብኣቢሉን ልባልዕል ንቡር ክትሓርም ጀመረት ብደገ ንዘሎ ሰብ ከብሮ ድዩ ዝሕረም ዘሎ ዘብል እዩ ኢዳ ናብ ልባ ኣጸግአት የግዳስ ክተዝሕለይ ከዓለትን መሊሳ ደኣ ዲምትኣ ብናሕሪ ቀጸለት ዓይናውን ንብኣት ጥብጥባበለም ንኣኹ ከይልዱ ምስ በላ እንተናበኣኹም ዝፈተኹኻ ከይመስለካ ነታ ዝፈቶ ዓደይ ስለ ዝናፍኪ እንዳበለት መግባ ገዲፋ ናብ ክፍላ ደኣ ብጉያ ኣበለት ኣላሊዱ ተፋሊጥና ኣለና እዛ ጓል በጥሜት ኣፂፋ ክትሞት እንዳበለ ሂዙላ ደኣ መግባ ናብ ክፍላ ኣበለ በሊ በላ ድሕሪ 2 መዓልቲ ዝርከቡ ክዳውንቲ ኣብ ጥለን ዝረኽበን ምስ ጠርነፈ ኣብ ሂወትኪ ጽቡቕ ዘበል ይምነየልኪ ነብስኽን ነዚ ትምክሕሉ ጽባቐ ከተኸናኽኒ ኢኺ ንፈላለዩ ሰዓት ኣኽሊልዩ መንገደይ ናብ ሆላንድ እዩ ድሌትኪ ስዊዝ ንምእቶ ምኾኑ ሃቢርክ ነርኪ ሓቀይ ጻዕዳ ይጽንሐኺ ሓደ መዓልቲ ኣብ ገለ ኣጋጣሚ ክንራኸብ ኢኖም ልዕሊ እዚ ዋላ ሓደ ካልእ ቃልህ ክውስኽ ኣይኮንኩን ኢሉ ብግስ በለሞ ሓደ ክልተ ናብ ማዓጾ ገጹ ሰጎመም ንብኣት ክትሓንቃ ጸኒሑ ክትዛረብ ኣይተሰምዐትን ይኹን እምበር ካብቲ ክፍሊ ቀድሚ ምውፅኡ ተቐላጢፋ ብክልተ ጎኒ ኢዳ ይሓሊፎም ናብ ሕቖ ደቂሳ ንኸብዲ ከሮ ኣቢላ ብዕዳ ኣሰረተን ስጉምቱ ገዲፉ ደበለ ኣይተዛረበን ክንቀሳቀስ እውን ኣይፈተነን ንብኣታ ግዳ ንኽዳኑ ሰጊሩ ሕቖ ኣጠልቂሙ ፍቕፍቕ ኢላ ተነብእ ነበረት ኣብቲ ክፍሊ ገለ 2-3 ዝኾኑ ኣዋልድ ኣለዎም ብኣግርሞቱን ይእዘባ ነበራ ንሓደ ደቂቕ ዝኸውን ብጀካናታ ሕቂታ ንብኣት እምበር ካልእ ይስምዕ ኣይነበረን ጸኒሑ ግኖም ስምዕኑ ሊዱ እንታይ ክትኾኑ ዘለኺ ፈኑ ንባ ክኸይድ ባቡር ትብገሰሉ ሰዓት ከይኣኽለን እንዳበለም ኢዳ ካብ ኣካላቱ ክኣሊ ፈተነ ይኹን እምበር ከሮ ኣቢላ ሒዛቶ ስለ ዘላ ቤን እጁን ብጀካ ንብኣታ ምፍሳስ እምበር ዋላ ሓደ ተዛረባ ኣይተሰምዐትን ኩነታታ ዘበለ ምስ መን ኢኻ ገዲፍካኒ ትኸይድ ዘለኺ ዝብል ነይሩ ኣትንኣኸ ከይልዱ ፈኑ ንባ ምስ በላም ሕጂ ተማዊታ ንክፍንወካ ሓስኹኻን ኣብዚ ኣበኔ ገዲፍካን ምስ ትኸይድ ድሓየ ረይሳይ ጥራሕኻ ክትሰምም እዚ ኩሉ ምድረ በዳ ባሕርን ምስ ክንደይ ገልተዓተኦ ሰጊረ መፅኤስ ይውሓጠልካ ስኢላ ክትኣፈእ ዝበልካ በለኒ ኣይፍንወከን ኢላ መሊሳ ደኣ ከሮ ኣቢል ሓዘቱም ሃይልዱ ቀደም ብክብረዶ ኣይተሓተትክን ተለመንክን ኣፍቂረ ኣሕንቂቐ ከምበረክዶ
ኢደይ ኣይሰደልኩልኩን ንሳ ግና በንጻሩ ንፍቅሪ ንእኪ ኣብ ቅድሚ መሓዙትኪ ትዕወርድ ነርኪ ሕጂ ድማ ተገልቢጣ እንዳበለ ምስ ነፍሱ ክዕልል ጸኒሑ ምሽ ኣነ ንኣኺ ዋላ ሓደ ኣይኩንኩን ከይደ ተሪፈ እንታይ ከይጎደልኪ ምስ በለም ይንክሓወይ ብዙሕ ነገር ክበለኒ በጃኻ ሰምዓኒ ኣብዚ በይነይ ገዲፍካ ናይ ትኺድ በቃ ኮፍ ኢልና ንረዳእ እሞ ምሳኻ ክብገስ በጃኻ ተረድኣኒ ምስ በለቱም ኣነ ንስኽንሞ እንታይ ዝተረፈ ዘረባ ሓሊና እሞ ክንዘራረብ ሓደ እዋን ኣፍቂረክ ነይረም ኣይሰለጠንን ካባኺ ርሒቐ ሂወተይ ይመርሕ ነይረም ናይ ኣጋጣሚ ኣብ ግዕዞ ስደት ተራኺብና ድሕር ክንደይ ገልጠምጠም ድማ ኣብዚ ኣቲና እዚ ዶ ኣይኮነን ካልእ እንታይ ኣሎ ድዩ ኣብ መንጎና ምስ በለም ምሕኖክ ሓወይ የፍቅረኪ ሞተልኪ ትብለኒ ዝነበርካስ ንይምሰል ድዩ ማለት ድዩ ኣብቲ ሽዑ እዋን ኣሻ ኮይኑ ነቲ ንጹሕ ፍቕርኻ ይፃወተሉ ነይሮም ግን ስምዒት ወዲ ሰብ ከምኡ ኢሉ ይነብር ማለት ኣይኮነን በጃኻ ተረድኣኒ ምስ በለቱም እንታይ ክርዳእኪ መችም ኣፍቅርክኒኺ ክብል ኣይክእሊ በላ ኮነ ኢሉ እንዳፍጠጠም ዝነበርከ ስምዒት ረሲኻ ክንካ ዲኻ ከምኡ ኢልካ ተሓተኒ ዘለኻ ተላገዝ ዲኻ ዘለኻ ይንኽሓወይ ገዲፍካን ኣይትኽድ ማለት እንታይ ማለት ድዩ ይንሓወይ ናባይ ሞ ተጠወኢላ ፈንያ ካብ ሕቑ ተኣሌት እሞ ጥውይ ምስ በለ ዘርባዓ ጸለት ብልቤ ዝብለካ ስለቲ ሽዑ ዝበደልኩኻ ይቕሬታ ግበረለይ ሕሽነተይ ንንጹሕ ፍቕርኻ ገፊኢ ወዩ ሽዑ ዝኸሰርኩ ኣነ እምበር ንስኻ ይኩንካን ኣምላኽ ኣይተፈላለየ ስለ ዝበለናይ ድሕሪ ክንደይ ኣብ መንገዲ ስደት ዝራኽበናም ኩሉ ሕዋሳተይ ካባኻ ክፍለ ኣይደለን እዩ እንድእ ዝበልካ በለኒ ፈተይካ ኣለኹም ኣብ መንገዲ ዘርኣኻን ሓልዮት ንልበይ ተንኪፉ ንኣኻ ዝመስል ኣቐዲመ ምክሳሪ ዝተጣቕሶ በዓል እዩ ዝፈልጡ ክልተ ግዜ ክጋገ ድማ ኣይከፈቅድን እዩ ዝመፀ ይምፃእ ኣይክሰደካኒ ናብ ሕልም ዝበለ ፀርፊ ዋላ እተው ምሳኻ ክኣቱይ መንገደይ ንስዊዝ እኳ እንተነበረ ምሳኻ ናብ ዝኣተኻይ ዓዲ ክኣቱይ ካብ ንጉስ ርኢ ድማ ኣብ መዓልተይ ሂወት ንጥፈታትካ ኣብ ጎንኻ ከስለፍ እዩ ናብራ ዝፀንከረ ይፀንክር ዝርሓው ይርሓው ኣብ ዝሕርን ውዕዩን ኣብ ሓጎስን ሓዘን ኣብ ጎንኻ ደው ክብል እዩ ንግስቲ ልብኻ ጌርካ ከም ተንብረን እውን ኣይጠራጠርን እዩ ልብኻ ብሰንከይ ቅሒሩ ከም ዘሎ ይስሕቶን እዩ ግን ድማ ንኩሉ ክክህስ ድልውቲ ብጣዕሚ ፈቲካ ኣለኹም ኪነዚ ዝብሉ የብለይን ነዚ ረጊስካ እንተኺድካ ግን ኣሻ ኣነ ዘይኮንኩ ንስኻ ኢኻ ብድሕሪኡ ትሰምዖ ድማ ድሓይ ሬሰይ ጥራሕ እዩ ሽዑ መውዓልካ እንዳተቐውዘኻ ክትነብር ኢኻ ንሱ ንኸይኾን ድማ እዚ ሕጂ ዘቕርበልካ ዘለኹ ንጹሕ ሕቶ ፍቅሪ ተቐበለኒ መዓረ ክንደይ ፈቲካ ኣለኹ ዋልነተይን ጎኒ ገዲፍ ኣፍ ኣውፅኢ ምዝራበይ መቸም ሓደ ምስክር ምስ በለቱ ዓይኑ እንዳጠመተት በለ ከነይ ብካልእ መንገዲ ክፈድ ዝሓሰብኩ ሰብሲ ስኢርክኒ ይዱ ምሳኺ ብፍቅሪ ክነብር ኢለ ድሕሪ እቲ ዘዋርክኒ ሓስበ ይፍልጥ ኣብ ጫፍ ዓወት ብኩሉ በፂሒ ዘቕንዕ ሓደር መስሪተ ተመሊሳ ፍቅሪ ከም ትወድቂ ገይረ ሕርኩምትር ኣቢለ ነይረ ክገድፈኪ መደብ ሓሳብ ኣይግንም እዚ ክትዛርብኒ ፀንሓኺ ንኩሉ ብዜሮ ኣራብሒወሉ ዋላ ደኣ ይድሓር እምበር ስለቲ ዘፍቀርክኒ ብጣዕሚ ዘመስግን ካብ ንጉስ ክከናኸነካ ዲኻ ኢልክኒ ቀሰናጅኺ ኣነ ከዓ ልዕሊ ንግስቲ ተኸናኺነ ንሓዋሩ ብሓጎስ ከም ትነብረ ክገብር እዩ ኣነ እውን ብጣዕሚ ዘፍቀረክ እሞ ሕጂ ዘለኪ ንብረዶ ክጥርንፊ ብሓደ ምሳይ ክትብገሲ ምስ በላም ብሓዘ ዘይኮንስ ሕጅስ ዘሊላ ብሓጎስ ተጠምጠመቱ